ካብ ድምፂ ኣሜሪካ ዋሽንግተን ዲሲ ተወልደ ወልደ ገብርኤል ከመይ ኣምሲኹም? እዚ ቀዳመ ሰንበት ዝቐርብ መደብ ሕቶን መልስን እዩ። ብ21፣ 22፣ 31 ሜትር ባንድ ከምኡ እውን ብሳተላይት ብቐጥታ ካብ ዋሽንግተን ዲሲ ዝመሓላለፍ መደብ ቀዳመ ሰንበት ሕቶን መልስን ንሎሚ ቀዳም። ኮቪድ-19 ኣብ ዓለም ካብ እዋን ናብ እዋን እናወሰኸን መልክዑ እናተቓየረን ይኸይድ ኣሎ። ንዕኡ ንምክልኻልን ንሓዋሩ ንምጥፋእን እውን መጽናዕትታትን ምርመራታትን ቀጺሎም ይርከቡ። ነዚ ስዒቡ ድማ ዝተፈላለዩ ክታበታት ተረኺቦም ኣለዉ። ገገሊኦም ድማ ንናይ ባዕሎም ሕጽረታት ክህልዎም ከሎ ክሳብ ሎሚ ውጽኢታውያን ኮይኖም ዝቐጸሉ እውን ኣለዉ። ኩሎም ግን ቫይረስ ኮሮና ኣብ ምክልኻል ልዑል ተኽእሎ ከም ዘለዎም እዩ ዝግለጽ። ኣብ ዝሓለፈ ሰሙን ሚኒስትር ጥዕና ኢትዮጵያ ሊያ ታደሰ ንኮቪድ ኣመልኪታ ኣብ ዝሃበቶ መግለጺ ኣብ ኢትዮጵያ ብኮሮና ቫይረስ ዝተሓዙ ሰባት ካብ 2% ናብ 12% ምዕባዩ፣ ቁጽሪ ብጽኑዕ ሓሚሞም ኣብ ሆስፒታላት ዝኣትዉን ዝሞቱን እውን ይውስኽ ምህላው ገሊጻ ነይራ። እዚ ከምዚ ኢሉ እናሃለወ ሰባት ነቲ በብእዋኑ ባህሪኡ እናቐየረ ዝመጽእ ዘሎ ሕማም እሞ ድማ ንግዚኡ ተረኺቡሉ ዘሎ መከላኸሊ ክታበት ንዘይምቕባል ዝተፈላለዩ ምኽንያታት ክፍጠሩ ወይ እውን ዝተፈጥረሎም ምኽንያታት ኣሚኖም ክቕበሉ ንርእን ንሰምዕን ኣለና። ነዞም ነቲ ክታበት ኣመልኪቶም ዝፍጠሩ ዝተፈላለዩ ሓበሬታታት መበገሲኦም እንታይ ክኸውን ይኽእል ዝብል ንምርኣይ ሳራ ፍስሃየ ክልተ ሰብ ሞያ ጥዕና ዓዲማ ኣላ። ዶክተር ኣረጋይ ግርማይ ካብ ኖርዝ ካሮላይና ጋስተን ኣገልግሎት ሕክምና ስድራ ይሰርሕ። ዶክተር ተስፋይ ተጠምቀ ካብ ኣሌክዛንድሪያ ቨርጂንያ ሓኪም ውሽጣዊ ኣካላት እዩ። ናብኡ ከስግረኩም። ምስቲ ሕማም ተታሒዙ ናብ ዘለዉ ብፍላይ ምስ ኮቪድ-19 ኣረኣእያታትን እምነታት ሰባትን፣ ኣብቲ ሕማም ንዕኡ ክፍውሱ ወይ ክከላኸሉ ተባሂሎም ንዝተሰርሑ ክታበታት ተኣሳሲሩ ዝተፈላለዩ ሓሳባት ይለዓሉ እዮም። ሲዲሲ እውን ከም ዓብዪ ስግኣት ኢሉ ዘቐመጦ ግጉይ ሓበሬታ ኢልዎ ኣሎ። ብፍላይ መስቲ ክታበት ሰባት ስለምንታይ እዮም ከምዚኦም ዓይነት ግጉያት ሓበሬታታት ክሰምዑ ወይ ከዓ ንምንታይ ከ እዩ ግጉይ ሓበሬታ ዝፍብረኽ ዘሎ ኣብዚ ክታበት? እንታይ ክኸውን ይኽእል ምኽንያቱ? ብኡ እስኪ ንጀምር ዶክተር ኣረጋይ። ግርም፣ የቐኒለይ ሳራ። መቸም ናይ ሰብ ዕላማ ብዙሕ እዩ። ገሊኦም ብጥቕሚ ዝተተሓዘ ነገር ኣሎ። ሓዲኦም መፅሓፍ ዝፅሕፉ ኣለዉ። እቲ መፅሓፎም ምእንታን ክሽየጦም ኢሎም ዘይኮነ ሓበሬታታት የቕርቡ እዮም። ናብ ምስ ጥቕሚ ዝተተሓዘ ነገራት ኣሎ። ኣብ ሓደ ሓደ ኩነታት እውን ሰባት ባዕሎም ስለሎና ሳይንስ ምዕባለ ብለይ ምርዳእ ኣብ ጌጋ ይኣትዉ ምስኣቶም ካልኦት ግጉያት ሰባት ክኸዱ እውን ዝገብሩ ኣለዉ። እና እቲ ሰብ ክገብሮ ዘለዎ ዓብዪ ንቕሓት ክህልዎ ዘለዎ እቲ ሓበሬታ ካበይ እዩ ዝመፅእ፣ መን እዩ ለምፅኦ፣ እንታይ እዩ ዕላምኡ ናቲ ሓበሬታ ኢሉ እቲ ሰብ ክምርምር ኣለዎ። እዚ ዓብዪ ንቕሓት ክኾን ኣለዎ። ምክንያቱም ሓበሬታ ብሕዚ ግዜ ናይ ህልውና ሓደጋ እዩ ተባሂሉ ብሲዲሲ፣ ብWHO፣ ናይ US ሰርጅን ጀነራል እውን ጠቒሶም እዮም። እና ግጉይ ዝኾነ ሓበሬታት ንቤተሰብ ይኹን ንግለሰብ ሓደጋ እዩ እሞ እዚ ተጠንቂቕና ክንምርምሮ ኣለና ካበይ ሃም ዝመፀ እዚ ሓበሬታ እዚ። ዶክተር ተስፋይ ኣብዚ እንታይ ትብል? ፅቡቅ፣ እቲ ሕዚ ዝለዓል ዘሎ ሰፊሑ ከም ሓደ ናይ ንክታበት ኣብ ተግባር ንኸይውዕል ወይ ድማ ሰባት ተጠቀምቲ ንከይኮኑ ዕንቅፋት ክኸውን ዝኽእል ኣመለኻኽታታት ዝረአ ዘሎ፣ ኣስፋሕ ኣቢልና ተሪእናዮ እቶም ዝተወሰኑ ነገራት፣ ከምቲ ዶክተር ኣረጋይ ዝበሎ ያው ዝተፈላለየ ድሌት ዘለዎም ሰባት ዘልዕልዎ ክኸውን ይኽእል እዩ። ብጠቕላሉ ክንሪኦ ከለና ግን፣ እቲ ናይ ኮቪድ ሕማም ሓዱሽ ሕማም እዩ። ነቲ ሕማም እሱ ንምክልኻል ቅድሚ ሕዚ ነዊሕ ግዜ ኣብ ሕብረተሰብ ተፈሊጡ ኣብ ስራሕ ዝወዓለ ክታበት ኣይነበረን፣ ሓዱሽ እዩ። ሓዱሽ ነገር ክመፅእ ተሎ ድማ ኩሉ ሰብ ዋላ ይኹን ናይ ምጥርጣር ባህርታት ክረአዩ ይኽእሉ እዮም። ገለገሊኦም ቁኑዕ ብዝኾነ መንገዲ ማለት እዩ። ጉድኣት ዶ የምፅእ ይኸውን፣ ሓደጋ ዶ ካብቲ ጥቕሙስ እቲ ሓደግኡ ዶ ይበዝሕ ይኸውን ኢልካ ንክትውስን ትገብሮ ናይ ሓሳብ ዝተፈላለየ ሓሳብ ናይ ምርኣይ ጉዳይ ክኸውን ይኽእል እዩ። እዚ ምስ ሓኪም ተማኺርካ ወይ ድማ ካብቱ ዝተፈላለየ ብሚድያታት ካብ ዝተፈላለዩ ናይ ጥዕና ምክልኻል ኤጀንሲታት ዝመሓላለፍ ትኽክለኛ ዝኾነ መረዳእታታት ርኢኻ ክመዓራረ ዝኽእል ነገር ማለት እዩ። ዘይንፈልጦ ነገር ወይ ድማ ቅድሚ ሕዚ እቱ ብዛዕባ ኮቪድ ሓሲቡ ፅቡቅ እውን ሕማቅ እውን ዝዛረብ ሰብ ቅድሚ ሕዚ ዘይፈልጦም ነገራት ንክፈልጥ ብምግባር ክመዓራረ ዝኽእል ነገር ማለት እዩ። ስለዚ ሕማም ዓብዪ ጉድኣት ዘብፅሕ ሕማም ክኸውን እንተሎ፣ ብዙሕ ህዝቢ ዝጎድእ ክኸውን እንተሎ፣ ኩሉ ሰብ እዩ ከም ኣጀንዳ ዝሪኦ። ኩሉ ሰብ ኣጀንዳ ገይሩ ክብልዕሎ እንተሎ ድማ ዝተፈላለየ ዓይነት ኣመለኻኽታ ይመፅእ ማለት እዩ። እቲ ዝተፈላለየ ዓይነት ኣመለኻኽታ ብሓደ ገፅ ንኸይወስድዎ እቲ ክታበት ወይ ድማ መከላኸሊ ሜላታቱ ውፅኢታዊ ድዮም ኣይኮኑን ኢሎም ሪኦም ወሲኖም ንክወስዱ ወይ ንኸይወስዱ ንምውሳን ዝግበር ፃዕሪ እዩ። ካሊእ ገፅ እንደገና ግጉይ ሓበሬታታት ስቕ ኢሎም ናብ ዝተፈላለየ ሕብረተሰብ ይበፅሑ እሞ ከም ትኽክለኛ ሓሳብ ወይ ድማ ከምቱ ብዙሓት ሰባት ዝኣምኑሉ ገይርካ ወሲድካ ያው ናብ ንስኻ እውን ተወሳኺ ከምኡ ዓይነት ነገር ምዝራብ ናብ ካሊእ ንክመሓላለፍ ምግባር ማለት እዩ። እና ካብዚታት ክለዓል ይኽእል እዩ። ብጠቕላሉ ክረአ ተሎ ግን ክገርመና የብሉን። እዚ ሕማም እዚ ንብዙሕ ሰብ ስለ ዝጎድእ ካብቱ ሕማም እቲ ንምክልኻል ድማ ብዙሕ ሰብ ክታበት ክወስድ ስለ ዝግብኦ ኣብ ኩሉ ሰብ ገዛ ኣጀንዳ ኮይኑ ኣሎ። ብዝተፈላለየ መንገዲ ዝተፈላለዩ ሓሳባት ክመፁ እዮም። እቶም ጌጋ እናፈለኻ ምእራም፣ እቶም ብዘይምርዳእ ዝመፁ ነገራት እውን ያው ንሰብ ብዙሕ ንክመሃር ብምግባር ክመዓራረ ይኽእሉ እዮም እና ካብዚ ዝተበገሰ ክኸውን ይኽእል ኢለ ይሓስብ። ቅድሚ ሕዚ ምናልባት ድሕሪት ምልስ ኢልና ኣብ ዝነበሩ ብዙሓት ከምዚኦም ተላገብቲ ሕማማት ነይሮም እዮም። ቅድሚ ሕዚ እውን ብዝተፈላለየ እዋን ዘጋጠሙ ምስኣቶም ተታሒዙ ከምዚ ዓይነት ተመክሮ ነይሩ ዶ? ምክንያቱ ሕዚ ሓንሳብ ሓንሳብ ምስ እንታይ ክተሓሓዙ ይሪኦም እየ፣ ምስ ሃይማኖት ከተሓዝዎም ይርኢ እየ። ካልኣይ እቲ ክታበት ኣብቲ ክታበት ዘሎ ውሁድ እንታይ እዩ ኢሎም ክሓቱ እውን ብዛዕባኡ ብዙሕ ዝበሃል ነገር ንፈልጦ የብልናን ክብሉ እውን ይሰምዕ እየ። ምናልባት ታሪክ ክንርኢ ከለና ንድሕሪት ተመሊስና ከምዚኦም ዓይነት ምስ ተላገብቲ ሕማማት ተታሒዙ ዝመፁ ምክንያታት ዝተፈጥሩ ኣጋጣምታት ነይሮም ዶ ክኾኑ ይኽእሉ? እወ፣ እምበኣር ልክዕ እቲ ታይቱ ቅድሚ ሕዚ ኣብ ተላገብቲ ሕማማት ምጥፋእ ብዙሕ ሽግራት የጋጥም ነይሩ እዩ። ግን እቲ ሰብ ክፈልጦ ዘለዎ ኣብ ዓለም ክልተ ዓበይቲ ምህዞታት ንወዲ ሰብ መነባብሮ ምምሕያሽ ዝገበሩ ክልተ ዓበይቲ ምህዞታት ኣለዉ። ካብቶም ክልተ ምህዞታት ሓዲኡ ክትባት እዩ፣ ቫክሲኔሽን። እቲ ካልኣይ ኣንቲባዮቲክ እዩ። እዚኦም ክልቲኦም ዓብዪ ኣስተዋፅኦ እዮም ገይሮም ንወዲ ሰብ ምምሕያሽ። ግን ሳይንስ ከም ትፈልጥዮ ፍፁም ይኾነ። ኣብዚ ጉዕዞና ብሳይንስ ምክንያት ሓደ ሓደ ሰባት ክጉድኡ ይኽእሉ እዮም። ግን መብዛሕትኡ ክንሪኦ ከለና እቲ ውጤት ና ቫክሲን ና ኣንቲባዮቲክ ፅቡቅ ውጤት እዩ ዘለና። ለምሳሌ እንድሕር ርኢኺ ቅድሚ ውሑዳት ዓመታት ተሪእና ንድሕሪ ሓደ ቆልዓ ኣብ ስሉስ ዓለም 5 ዓመት ንምብፃሕ 25% ዕድል ነይርዎ። ሕዚ ግን ሓደ ቆልዓ 5 ዓመት ንምብፃሕ 96% ዕድል ኣለዎ። እና እዚ ብምንታይ መፅኡ ተልክኒ ብክትባት ዝመፀ እዩ። እና ክትባት ሓፈሻዊ ዝኾነ ፍልጠት ዘይብሉ ሰብ ክትባት ከም ሓደገኛ ገይሩ ክሪኦ ይኽእል እዩ። ግን ብገፊሑ እንድሕር ርኢናዮ ዓብዪ ኣስተዋፅኦ ገይሩ እዩ ኣብ ትብለለናዮ ምዕባለ። ግን እዚ ክበሃል ተሎ ግን ኩሉ ቀሊል ኣይኮነን። ብዙሓት ፀገም ተፈጢሩ እዩ። እዚ እውን ሓደ ሓደ ግዜ ኣብ በተለይ ኣብዘን ስሉስ ዓለም ሃገራት ብዙሕ ዝተዛብዐ ሚስ ኢንፎርሜሽን ዝበሃል ይወሃብ እዩ። ለምሳሌ ኣነ ብHIV ይሕክም እየ። ስለ HIV ብዙሕ ዝተዛብዐ ነገራት ኣሎ እና ብዙሓት ሰባት ናብ ሕክምና ከይኸዱ እውን ንኽልክል እዩ። ስለዚ ብሓፈሽኡ እቲ ትሪኦ ተለና ምዕባለ ና ቫክሲን ብጣዕሚ ገፊሕ እዩ። ግን ተቐባልነቱ ለ ኣብ ሓደ ሓደ ግዜታት ሓደጋ ኣለዎ እዩ እሞ ስቁሉ ሲ ብቐሊሉ ዝመፅእ ይኮነ፣ ግን እቲ ሰብ ክፈልጥ ለለዎ። ኣነ ዓብዪ ትኩረት ክህብ ለለዎ ኢለ ልብል ሓደ ሓበሬታ ካበይ እዩ ዝመፀ፣ ሪላያብል ማለት ሓቀኛ ሓበሬታ ድዩ? እዚ እውን ሓቂ ካብ ሕሸት ፈሊኻ ናብ ምፍላጥ ክእለት ክነማዕብል ኣለና። ማሕበረሰብና ኩሉ ዝተፅሓፈ ሓቂ ማለት ኣይኮነይ፣ ኩሉ ዝተፀወየለ ሓቂ ማለት ኣይኮነይ። እና መርሚርና ማሚና ዝጠቅመና ለኣና ምውሳድ ብጣዕሚ ጠቃሚ እዩ ይግምት። እዛ ቫይረስ እዚኣ እውን ክነጥፍኣ ንኽእል ኩልና እንድሕር ተሓባቢርና ኢና። ግን እቲ ሓደ ሓፍቲ ትብል ተሎ እንድሕር ንስሕቦ እንድሕሪት ኮይና ግን እታ ቫይረስ ላጠዐትና እያ ትኸድ፣ እቲ ማሕበረሰብና እውን ላጠቃ እዩ ትኸድ። ዶክተር ተስፋይ። ፅቡቅ። ኣብታ ናይ ዶክተር ኣረጋይ ፅቡቅቲ ኤግዛምፕል ናይ HIV ዘልዐላ፣ ኣነ ኣብ ኢትዮጵያ ነይረ። HIV መጀመርያ ከባቢ ሕማም ከም ሕማም ከም ፀገም ክተፈሊጡ ናይ መጀመርታ ንህዝቢ ትምህርቲ ዝወሃበሉ ምርመራታት ዝግበረሉ ግዜታት ብጣዕሚ ከቢድ ፈተና እዩ ገጢሙና ነይሩ ከም ጥዕና ሰብ ሞያ ብምሉእ ኣብ ኢትዮጵያ ማለት እዩ። ካብ ሃይማኖት መራሕቲ ጀሚሩ ናይ ባህሊ ሕክምና ንፈልጥ ኢና፣ ናይ ባህሊ ብባህላዊ ሕክምና ክነድሕኖ ንኽእል ኢና፣ እዚ ሕማም እዚ ሓድሽ ኣይኮነን ዝነበረ እዩ ናይ ቀደም። ሰብ እናሞተ እናርአና ንሕና ሞያተኛ ኮይና ካልኦት ሰባት ከምዚ ኢሎም እቲ ህዝቢ ብዝጎድእ መንገዲ ክለዓሉ ክንርኢ ተለና ብጣዕሚ ይገርመና ነይሩ። እና እንታይ እዩ እቲ ምክንያቱ? ኩሉ ግዜ ሰባት ናብ ባዕሎም ሓሳብ ዝመሰሎም እንታይ እዩ ክገብሩ ስለ ዝሓስቡ እቲ ዝመሰሎም ነገር ትክክል መሲሉ ይረአዮ እሞ ካሊእ ሰብ እውን ንሱ ንክገዝኦ ይፅዕሩ። እና ብዚ ምክንያት ብጣዕሚ ከቢድ ግዛዕ ነይሩ። ናይ HIV ናይ ክታበት ጉዳይ ኣይነበረን። እቲ ዝነበረ እቲ ሕማም ባዕሉስ ኣሎ የለን እስካዕ ምባል፣ ሰብ እናሞተ እውን ከምኡ ዓይነት ሕማም የለን ወይ ቅድሚ ሕዚ ዝነበረ እዩ ኣመንሚኒ ዝበሃል ብዙሕ ነገር እዩ ዝለዓል ነይሩ። ስለዚ ካብዚ ክታበት ዝገደደ ማለት እዩ ጠቕላላ ዘይምህላው እውን እንታይ እዩ ደሓር ንክትከላኸል ኣሸጋሪ ይኸውን ማለት እዩ። ብጠቕላላ ግን ናይዞም ዓበይቲ ሕማማት ኣብ ቀረባ ግዜ ዝረአናዮም HIV፣ ኮቪድ ገለ ጥራሕ ዘይኮነስ ብክታበት እንከላኸሎም ሕማማት ኣለዉ ብጣዕሚ ውፅኢታዊ ዝኾኑ። ስለዚ ብዙ ምክንያት ክታበት ንኩሉ ንክወሃብ ማለት ብዕድመ ተገዲቡ ህፃናት ካብ ዝተወለድሉ መዓልቲ ጀሚሩ ኣብ እዋን ኣብ ዝተወለድሉ ዕለት ዝወሃብ ኣለዉ፣ ካብኡ በብዕድመ እናተበለ ዝወሃብ ኣለዉ፣ ዓብዪ ኮይንካ እውን ዝውሰዱ ኣለዉ። እዚ ውፅኢታዊ ምዃኑ ንብዙሕ ዓመታት ዝተረኣየ እናሃለወ እውን ኣይንወስድን ጎዳኢ ኢሎም ዝኣምኑ ሰባት ሕዚ እውን ኣለዉ ማለት እዩ። እዚ ኣብ ተግባር ንክውዕል ምእንታን ኣይወስድን ወይ ድማ ክታበት ኣይጥቀምን ክትብል ከለካ ንባዕልካ ጥራሕ ዘይኮንካስ ነቲ ካሊእ ሰብ እውን ስለ ዝኾነ ኣብ ሓደጋ ተውድቆ መንግስታት ብሕጊ ደንጊጎም እንድሕር ዘይተኸቲብካ ትምህርቲ ቤት ኣይትኣቱን ይብሉካ ማለት እዩ። ክታበት ተዘይወሲድካ ግሪን ካርድ ኣይወሃበካን ይብሉካ ማለት እዩ። ካልኦት ካልኦት እውን እቲ ሕጊ ኣብ ተግባር ንክውዕል ዝግበሩ ነገራት ይህልዉ። ንምንታይ እዩ ዘድሊ ዘሎ? ኣብ ሕብረተሰብ ዝቃወም ሰብ ስለ ዝህሉ እቱ ጠቃሚ እናሃለወ እውን ናይ ግድን ናይ ኩሉ ሕብረተሰብ ስምምዕነት ኣይህሉን ማለት እዩ። ስለዚ እዚ እውን ካብቱ ንቡር ዝተፈለየ ሓሳብ ሒዙ ዝነብር ወይ ዝቀርብ ሕብረተሰብ ክኸውን ይኽእል እዩ። ብጠቕላላ ክንሪኦ ተለና ግን እቱ ናይ ኮቪድ እውን ናብ ብሕጊ ኣብ ተግባር ንክውዕል ክግበር ምዃኑ ዘይተርፍ ነገር እዩ። ሰማዕቲ ትሰምዕዎ ዘለኹም ብዋሽንግተን DC ዝርከብ ድምፂ ኣሜሪካ እዩ። ብዛዕባ ክታበት ኮቪድ-19 ዝዘራረቡ ዘለዉ ዶክተር ኣረጋይ ግርማይ ካብ ኖርዝ ካሮላይና ጋስተን ኣገልግሎት ሕክምና ስድራ፣ ዶክተር ተስፋይ ተጠምቀ ካብ ኣሌክዛንድሪያ ቨርጂንያ ሓኪም ውሽጣዊ ኣካላት እዮም። መደብና ይቕጽል። ንኣብነት ኣብ ገለገለ ስቴታት ኣሜሪካ ሕግታት ኣውፅኤን ኣለዋ። ዘይተኸተበ ትምህርቲ ቤት ክኣቱ ይኽእልን ዘይተኸተበ ማዕሮ ግሪን ካርድ ዘይክወሃቦ ይኽእል። ዝተፈላለዩ ሕግታት ኣውፅኣል። እዚ ምስ ሰብኣዊ መሰል ሓደ ሰብ ደልዩ ባዕሉ ክገብሮ ዝኽእል ነገር ንባዕሉ ዝኸውን ነገር መሰሉ ምድፋእ ዶ ይኸውንን? ምክንያቱ ሰብኣዊ መሰል ተሓላቂት እየ እትብል ዓባይ ሃገር ኣብ ከምዚ በፂሓ ከላይ ካልእ ሰብኣዊ መሰላት ዝዳፍኡ ነገራት ክትገብር ከላ ኣይዋቃዕን ዶ ክልቲኡ? ኣብኣ ተላ ክብለላ ኣይዋቃዕን። ምክንያቱ መሰል ዝበሃል ናይ ካሊእ ሰብ መሰል ዘይትንክፍ ተኮይንካ እዩ። ናይ ካሊእ እዚ ሕዚ ፀገም ዝኸውን ዘሎ ንባዕለይ ኣይወስድን ኢልካ ምስ ካሊእ ሰብ ዘይትራኸብ ወይ ድማ ንካሊእ ሰብ ዘይትጎድእ ተኮይንካ ዋላ ኣብ ሆስፒታል ከይድካ እውን መድሓኒት እምቢ ክትብል ትኽእል ኢኻ። ንሂወትካ ወሳኒ ዝኾነ ሰርጀሪ እውን ኣይደልን ክትብል ትኽእል ኢኻ። መሰልካ እዩ፣ እሱ ፈሪምካ ነፃ ኢኻ። ከምዚ ዓይነት ነገር ንኣኻ ጥራሕ ዝምልከት ተኮይኑ መሰልካ እዩ። እስካዕ ምሟት እውን ክመውት እየ ዝደሊ፣ ኣነ መድሓኒት ኣይወስድ እንተልካስ ብናይ ኣሜሪካ ሕጊ ክፉት እዩ ትዕድል። ንሱ ፀገም ዝኸውን ዘሎ ኣነ ኣይክተብ እንተልካ ንካሊእ ሰብ ንሚልዮናት ሓደጋ ትኸውን ኣለኻ። ንካሊእ ሰብ ሓደጋ ክትኸውን ከለካ ድማ ናትካ መሰል ምስ ናይ ብዙሓት መሰል ክነፃፀር ኣለዎ ማለት እዩ። ስለዚ ብዙ መንገዲ እዩ ክረአ ዘለዎ። እቶም ስቴታት እውን ከምዚ ዝገብሩ ነቲ ውልቀ ሰብ ንምጉዳእ ዘይኮነስ ናይቲ ዝበዝሐ ህዝቢ መሰል ንምኽባር ናይ ውልቀ ሰብ መሰል ይግደብ ማለት እዩ። መሰል ምግዳብ ገይሩ ተወሲድናዮ እሱ ዝደልዮ ዘይምግባሩ ማለት እዩ። ዝተረፈ ግን እቲ ቀንዲ ነገር ዝመስለኒ እቲ መንግስታት ህዝቦም ናይ ምክልኻል ግዴታ ኣለዎ። ንምክልኻል ድማ እቲ መከላኸሊ ፍቱን ዝኾነ ብብዙሕ ብሞያ ዝተረጋገፀ መንገድታት ምኽታል የድሊ ማለት እዩ። ንዚ ክዕንቅፍ ወይ ድማ ኣብ ተግባር ንከይውዕል ዝገብር ሰብ ተኮይኑ ያው ካብ ገዝኡ ብሓይሊ ወሲዶ ኣይኮነን ሰብ ተኸተብ ዝበሃል። ኣብቲ ሰብ ዝእከበሉ ኣይትመፅእን፣ ናብ ካሊእ ቦታ ክትኸይድ ናብ ዓደይ ኣይትኣትውን ኢኻ ትበሃል ዘለኻ። ስለዚ እታ ካሊእ ጥቕሚ ተደሊኻስ ናይቲ ካልኦት መሰል እውን ክተኽብር ኣለካ ማለት ኢና። ብዙ ተምርዮ ፅቡቅ እዩ። እስኪ ኣብዚኣ ዝውስኹላ ተሃልይዎም ዶክተር ኣረጋይ ንእሽተይ ዕድል ክቦም። እወ፣ ኣነ ለሰራ መብቲ ኩሉ ሻዕ ምስ ግዴታ እዩ ዝኸድ። እንድሕር ጥራሕ መብተይ ክጥቀም እየ ዝብል ሓሳብ ሃልይዎ ሰብ ንሰብ ክጎድእ ይኽእል እና እንታይ ይበሃል፣ ሓደ ሰብ ክልተ ኢዱ ናብ ምዝርጋሕ መብቲ ኣለዎ። ክሳዕ ና ሰብ ኣፍንጫ ላይ ወቕዕ። ዋንስ ዩ ሂት ና ሰብ ኣፍንጫ ብል ወቃዕካ ኢድካ ትእርም ማለት እዩ። ስለዚ እንታይ እዩ፣ እዞም ሰባት እዚኦም እውን መብቲ ኣለዎም ክሳዕ ናይ ካልኦት ሰባት ህልውና ለይተዳፍዕ። ስለዚ ኣብዚ መብቲ ምስ ግዴታ ምስ ሓላፍነት ንኸድ መብቲ እዩ መብቲ ዝበሃል እምበር ናብ ብዙሓት ህይወት ኣብ ሓደጋ ላብፃሕኻ ና ውሑዳት ሰባት መብቲ ምሕላው መብቲ ይኮነ። ስለዚ ና ክልቲኡ ማእኸለዋይ ባላንስ ዝኾነ ምድላይ እዩ እቲ ሓቀኛ ክኾን ዝኽእል እምበር ወል መብቶም እዩ እሞ ሃምድላዮም ክኸዱ ኣለዎም ኢልካ ካይስሙ ምግባር ብጣዕሚ ሓደገኛ ይኮን። ግቡእኻ ክትፍፅም ኣለካ ማለት እዩ መሰልካ ንክኽበር። ኤግዛክትሊ፣ እወ ልክዕ። ዶክተር ተስፋይ፣ እቲ ክታበት ምውሳድ ጥራሕ ብባዕሉ ርግፀኛ ድዩ ንምድሓን ወይስ ካልኦት ተወሰኽቲ ምስኡ ዝኾኑ ነገራት ኣሎ? ምክንያቱ ንግዚኡ እዩ ዝወሃብ ዘሎ እዚ ክታበት እምበር ዘላቒ መፍትሕ ኣይኮነን ዝብሉ ሓሳባት ይለዓሉ እዮም እሞ ከመይ ትሪኦ? ብሕክምና፣ ብቲ ናይ ሕክምና ፍልጠት ሳይንስ ወይ ድማ ናይ ምክልኻል ሕማም ናይ ምክልኻል ሜላታት እቲ ብጣዕሚ ጠቃሚ ዝኾነ ከምዚ ክታበት ዝርከቦ ሕማም ተኮይኑ ብጣዕሚ ዕዉት ዝበሃል ናይ መከላኸሊ መንገዲ ክታበት እዩ ዝበሃል እዩ ዝኸውን። ምክንያቱ ከይሓመምካ እናሃለኻ ንብዙሕ ግዜ ዝፀንሕ ናይ ምክልኻል ዓቕሚ ስለ ዝፈጥር ማለት እዩ። ስለዚ እቲ ብክታበት ንከላኸሎ ሙሉእ ብሙሉእ ዝተኸተበ ሰብ እንደገና ዘይሕዞ ተኮይኑ ክታበት ብምውሳድካ ብዙሕ ሰብ ብምኽታቡ ምክንያት እቲ ሕማም ካብቲ ከባቢ ብጣዕሚ ዝቕንስ ወይ ዝጠፍእ ተኮይኑ እሞ ንህዝቢ ንዝበዝሕ ሕብረተሰብ ሓደጋ ኣይኮነን ተባሂሉ ኣብ ዝእመነሉ ግዜ ክታበት ጥራሕ ወሲድካ ካልኦት ነገራት ከይገበርካ ምንባር ይከኣል ማለት እዩ። ተዘይኮይኑ እቲ ፀገም ዝኸውን ዘሎ ሕዚ ምስ ኮቪድ እቲ ክታበት ፅቡቅ ይሰርሕ ኣሎ እዩ፣ ንሪኦ ኣለና ኣብ ሆስፒታላት እውን ኣብ ግዛዕ እውን ዝተኸተበ ሰብ ብጣዕሚ ብውሑድ እዩ እቲ ክጥቃዕ ዝኽእል። እቲ ዝመውት ዝነበረ እቲ ዝሓምም ዝነበረ ቁፅሪ እውን ብጣዕሚ ተመሓይሹ እዩ። እቲ ክታበት ይሰርሕ ኣሎ እዩ፣ ግን 100% ኣይኮነን። ስለዚ ብዝተፈላለየ መንገዲ ዝሓሙ ሰባት ክህልዉ እዮም። ከምቲ ዓንቶ ነዋግዖ ዝነበርና ድማ ዓብዪ ቁፅሪ ናይ ሕብረተሰብ ድማ ዘይተኸተበ ሰብ እውን ስለ ዘሎ እቲ ሕማም ሕዚ እውን ኣሎ ብሰፊሑ ማለት እዩ። ስለዚ እታ ክታበት ጥራሕ ስለ ዝተኸተብካ በቃ ድሕሪ ሕዚ ኣይሕዘንን፣ ናይ ምክልኻል ዓቕመይ ዝተማልአ እዩ፣ እቶም ካልኦት ሓቢሮም ዝግበሩ ናይ መከላኸሊ ሜላታት ኣየድልዩን ናብ ዝብል ክንኸይድ የብልናን ማለት እዩ። ማስክ ክንገብሮ ዝግበና ማስክ ክንገብር፣ ኣብ ብዙሕ ዝተኣከበ ሰብ ብዘይ ኣድላይ ኣብ ዘይኮነ ቦታታት ዘይምርካብ፣ ናይ ግድን ብትምህርቲ ብስራሕ ገለ ክንረኽቦም ዝግበና ክንኸዶ ዝግበና ከባቢ ተኮይኑ ድማ መከላኸሊ ተጠቒምና ንገብሮ ማለት እዩ። ምክንያቱ ኢንፌክሽን ናይ ምሓዝ ዕድሉ እዩ ብጣዕሚ ዝወረደ ዝኸውን እምበር ሕዚ እውን ተኸቲብካ እናሃለኻ እውን ናይ ምሕማም ዕድል ኣሎ እዩ። ገና እናተማሃርናዮ እናፈለጥናዮ እንኸደሉ ኩነታት እዩ ብዛዕባ እዚ ሕማም እዚ። እንተኾነ ግን ክታበት ዘይምኽታብ እቶም ካልኦት ስለ ዝገብር ዘለኹ ክታበት ተተረፈ ፀገም የብሉን ናብ ዘብል ግን ዘኽይድ ኣይኮነን። እቶም ካልኦት ሓገዝቲ እዮም ክኾኑ ዝግብኦም። ማስክ ምግባር፣ ኢድካ ምሕፃብ፣ ካብ ሰብ ምርሓቅ እዚኦም ሓገዝቲ ይኾኑ ማለት እዩ። እቲ ክታበት ሓደ ብሰፊሑ ዕዉት ዝኾነ ናይ ምክልኻል ስራሕ ይሰርሕ። እተን ዝጎደላ 100 ካብ 100 ስለ ዘይኮነት ድማ 95% ይከላኸል፣ 90% ይከላኸል። እተን ዝጎደላ ድማ በተን ካልኦት መከላኸሊ ሜላታት እናተጠቐምካ ምቕፃል ኣድላይ ክኸውን እዩ። እቲ ክታበት እስካዕ መዓዝ ሙሉእ ብሙሉእ ይሕግዝ ዝብል እውን ገና ምስቱ ቀረባ ግዜ ምጅማሩ ዘይንፈልጦ ነገራት ስለ ዘለዉ ድሕሪ 6 ወርሒ፣ ድሕሪ ሓደ ዓመት፣ ድሕሪ ዝተወሰነ ኣዋርሕ ናይ ምክልኻል ዓቕሚ ናይ ምቕናስ ነገር ከይህሉ፣ ልክዕ ከም ናይ ንምሳሌ ፍሉ በብዓመቱ እዩ ሰብ ክወስድ ዘለዎ። እዚ በብዓመቱ ድዩ ክኸውን ዘለዎ? በብብዙሕ ዓመት ፀኒሕካ ድዩ? ወይ ድማ ሓደ ግዜ ዝተኸተበ ሰብ ብጣዕሚ ነዊሕ ግዜ ዝፀንሕ ናይ መከላኸሊ ይህልዎ ዝብል እናፀረየ እስካዕ ዝኸይድ፣ እታ ክታበት እውን ምውሳድ፣ እተን ቅድሚ ሕዚ ዝግበራ መከላኸልታት እውን ምግባር ማለት እዩ። ከምኡ ተዝኸውን እዩ እቲ ዝሓሸ ዝኸውን። ፅቡቅ። ዶክተር ኣረጋይ፣ ድሕሪ እቲ ክታበት ስዒቡ ዝመፅእ ርእሲ ሕማማት ክብድቲ፣ ብፍላይ ተኻልኢቲ ክታበት ድሕሪ ምውሳድ ዝመፅእ ቃንዛታት ኣሎ። ሕዚ ሰባት ዝፈርሕዎ ዘለዉ ነቲ ኮቪድ ሕማሙ ባዕሉ ድዩ ወይስ ክታበት ተኸቲብካ እውን ዝመፅእ ሕማም እዮም? ምናልባት ተገብሩ መፅናዕቲ ትፈልጥዎም ተሃልዮም፣ ኣብቲ ከባቢ ስለ ዘለኹም እውን ኣየና እዩ ዝፈርሕ ዘሎ እቲ ሰብ? እወ፣ እቲ ቀንዲ እኳ እቲ ሕዚ ሰብ ለፍርሖ ዘሎ ብዓብዩ እቲ ልመሓላለፍ ዘሎ ለይተፃረየ ወረ እዩ። እቲ በለካ በለካ ዝበሃል ወረታት እዩ እቲ ሰብ ለፍርሖ ዘሎ ብዓብዩ። ምክንያቱ ሓደ ሓደ ሰባት ለምሳሌ እቲ ሕማሚ እቲ ቫክሲን ኣወዳድሩ እንድሕር ኢልካ፣ ኣየኑ ክጎድአኩም ዝኽእል ኢልካ፣ ኣነ ሕዚ ዝሕሙማተይ ኣየና ይጎድአኩም፣ እቲ ሕማም ዶ ይጎድአኩም ወይስ እቲ ክትባት ናዩ ሳዕቤን ይጎድአኩም ኢልካ እንድሕር ብሓቂ ሓቲትካዮም፣ እቶም ሰባት ብሓቂ እቲ ሕማም እዩ ዝጎድአና ኢሎም እዮም ዝኣምኑ መብዛሕትኦም። ግን እቲ ኣብ ጥርጣሬ ከእትዎም ዝኽእል ግን እቲ ሚስኢንፎርሜሽን ዝበሃል ብእንግሊዝኛው ወይ ዘይተፃረየ ሓበሬታ እዩ እቲ ዓብዪ ዕንቅፋት ኮይኑ ዘሎ ሕዚ። ስለዚ ከምቲ WHO እውን ዝበሎ፣ CDC ዝብሎ፣ እዚ ለይተፃረየ ወሬ ዓብዪ ዕንቅፋት ኮይኑና ኣሎ። እና እቲ ዝበልክዮ እወ፣ እቲ ክትባት እወ ኣብ ዝተወጋእካሉ ቦታ ይቕንዙ፣ እና ርእሲ ምታት ይሕዘካ፣ ረስኒ ይገብረልካ፣ ሓደ ግዜ ዓፅምኻ ዝሕምም እውን ዝቕንዙ ነገር ይገብረልካ። ግን ብጣዕሚ ብሓፂር ግዜ ዝጠፍእ ነገር እዩ፣ ብዙሕ ግዜ ዝፀንሕ ኣይኮነን። ሓደ ሓደ ነገራት ኣሎ። ሓደ ሓደ ሰባት ክኽተቡ ለብሎም ሰባት ኣለዉ። ለምሳሌ እቲ ቫክሲን ወሲዶም እንድሕር ወዲቖም ወይም ኣእምሮኦም ስሒቶም ኣብ ካልኣይ ቫክሲን ክወስዱ የብሎም እዩ። ምክንያቱም ኣብቲ ቫክሲን ውሽጢ ተወሰኽቲ ቀመማት ኣለዉ፣ እቲ ቫክሲን ዘተሓሕዝዎ። ምናልባት ናዞም ተወሰኽቲ ቀመማት ኬሚካላት እዚኦም ሪኣክሽን ክጋጥሞም ስለ ዝኽእል፣ ስለዚ በተለይ ኣናፍላክቲክ ዝበሃል ብጣዕሚ ሓደገኛ ዝኾነ ሳይድ ኢፌክት እንድሕር ሃልይዎ ክወስዶ የብሉን። ዝተረፈ መብዛሕትኡ ሰብ ቫክሲን እዚ ክወስዶ ዝኽእል እዩ። እና ከምቲ ኣንተ ዶክተር ተስፋይ ዝበሎ፣ እቲ ቫክሲን ብብዙሕ ግዜ ሓደ ሕማም ሓደገኛ ኮይኑ ከይሕዘካ ይከላኸል እዩ። ካልኣይ እቲ ዓብዪ ጥቕሙ ሞቲ ኣብ ሆስፒታል ምድቃሲ ኣቮይድ ይገብር፣ ይከላኸል እዩ። ስለዚ እቲ ቫክሲን ብዙሕ ጥቕሚ እዩ ዘለዎ፣ ግን እቲ ዓብዪ ቀንዲ ዕንቅፋት ኮይኑ ዘሎ ሕዚ ግን እቲ ሚስኢንፎርሜሽን ወይ ድማ ዘይተረጋገፀ ሓበሬታ እዩ እቲ ዓብዪ ሽግር ኮይኑ ዘሎ። ገለገሊኦም ሰባት እዚ ኣብ ተወጋእካሉ ኢድካ ዘሕምም፣ ንኣብነት ኣብ ዝተፈላለዩ ማሕበራዊ ሚድያን ዩቲዩባትን እዚ ሓበሬታታት ከተኣኻኸብ ዝረኸብክዎ፣ ክኽተብ ከለኻ ኣብቲ ውሽጢ ትተርፍ ዝኾነት ቺፕስ ኣላ ይብሉ። ብኣቢሎም ኣበይ ንኸይድ፣ እንታይ ንገብር ክከታተሉና ስለ ዝደልዩ እዮም ሓያላን ሃገራት ወይ ከዓ ነዚ ክታበት እዚ ዝህቡና ዘለዉ ሃገራት እዚ ክቆጻጸሩና ስለ ዝደልዩ እዮም። ገለገሊኦም ድማ ምስ ናይ መጽሓፍ ቅዱሳት ትንቢታት ወይ ድማ ፍጻመታት ብምትሕሓዝ ምስኡ ተታሒዙ ዝብልዎም ነገራት ኣለዉ። ስለዚ መበገሲ ናይታ ቃንዛ ምናልባት ናይቲ ሓይሊ ወይ ከዓ ናይቲ ክታበት ናይቲ መድሓኒት ክኾን ይኽእል ወይ ከዓ ናይቲ መርፍእ ድዩ ወይስ እንታይ እዩ እቲ ዝፈጥሮ ቃንዛ? እንታይ እዩ እቲ መበገሲኡ ንሱ? ጽቡቕ፣ ሕዚ እቲ ኣይ ቲንክ ብጽቡቕ ዶክተር ኣረጋይ ገሊጽዎ ኣሎ። እቲ ምኽንያታት ሓደ እቲ ካብ ሰባት ዝለዓለ ኣመለኻኽታ። ሓደ ነገር ሓቂ ክንሪኦ ዘለና ግን ሰብ ንኣንቲባዮቲክ ይኹን ወይ ድማ ካልኦት መድሓኒታት ክውጋእ ተሎ ይሕሞ እዩ። ክሕሞ ተሎ ዝቕበሎ እቲ ዘለኒ ሕማም ስለ ዘድሕነኒ፣ ካብ ምሟት ስለ ዘድሕነኒ እታ ቃንዛ ክቕበላ እየ። ዝተወሰነ ግዜ ንእሽተይ ቃንዛ ግን ብዓብዩ ድማ ንኽድሕን ኢሉ እዩ እታ ቃንዛ እሳ ዝቕበላ። እዚ እውን ተመሳሳሊ እዩ። መርፍእ ክትውጋእ ተለኻ ገለገሊኡ ይቕንዙ እዩ፣ ገለገሊኡ ኣይቕንዙን። ዝቕንዘሉ ምኽንያት ኢልና ብቐሊሉ ክንርድኦ ተፈቲና፣ እቲ መድሓኒት ናይ ደገ ኣብ ኣካልና ክኣቱ ተሎ ናብቱ ሰውነትና ማስል ክኸውን ይኽእል፣ ቆርበት ክኸውን ይኽእል፣ ወይ ጭዋዳ ክኸውን ይኽእል፣ ኣብ ዘይቦትኡ እዩ ዝድፋእ ዘሎ። ኣብ ዘይቦትኡ ክድፋእ ተሎ ዝፈጥሮ ቃንዛ ክህሉ እዩ። ናይ ገለገለ ሰብ ንሓጻር ግዜ ትኸውን፣ ናይ ገለገሊኡ ድማ ንውሕ ክብል ይኽእል እዩ። ስለዚ ቃንዛ ምህላው፣ እቲ ከባቢ ምቕያሕ፣ ምሕባጥ ገለስ ከጋጥም ካብ ዝኽእሉ ሳይድ ኢፌክትታት፣ ካብቱ ዝተሓሰበሉ ዕላማ ብተወሳኺ ከምፅኦም ዝኽእል ነገራት ተባሂሎም ተፈሊጦም ዝሓደሩ እዮም ማለት እዩ። ንሳቶም ናብ ሞት ኣየብፅሑን፣ ናብ ካሊእ ነገር ኣየብሉን። ስለዚ ብዙይ ምኽንያት ብዙሕ ሚልዮናት ዝቐትል ሕማም ንክትከላኸል ኢልካ ንእሽተይ ቃንዛ ንተወሰነ ግዜ ምውሳድ ምቕባል የድሊ ማለት እዩ። መጀመርታ እዚ ዕድል እዚ እውን ከይተረኸበ እናሃለወ ሰብ ብሚልዮናት እዩ ዝረግፍ ነይሩ። ስለዚ ምስቱ ዕላምኡ ኣነጻጺርካ ተተወጊኤ ኢደይ ተሓቢጣ ወይ ተቐንዝያትኒ ንሓደ ሰሙን ንሳ ምቕባል ዶ ይሓይሽ ወይስ እንድሕር ዘይተኸቲበ እሞ እቲ ሕማም ተሒዙኒ ናይ ምሟት ዕድል ዘሎ መሊኡ እቲ ክብደት ክልቲኡ ኣነጻጺርካ ኢኻ ትወስዶ። ስለዚ ዝኾነ ነገር ክግበር ተሎስ ሓቢሩ ዝመጽእ ዘይተደለየ ሳዕቤን ኣሎ ማለት እዩ። እዚ እቲ ሓደ። ምናልባት ቆልዑ ኮይንኩም፣ ቆልዑ ኮይና ናይ ቶንሲል ግዛዕ ዝተወግአ ሰብ እቲ ገለ ተነይሩ ብጣዕሚ ዝቕንዙ መራፍእ ቀደም እውን ይፍለጥ እዩ። ሰማዕትና፣ እዚ መደብ ኣይተወደአን፣ ጽባሕ እውን ክቕጽል እዩ። ካልኣይ ክፋሉ ጽባሕ ሰንበት ሒዝናልኩም ክንቀርብ ኢና። ብዝተረፈ ንኣጋይሽናን ንሳራን ነመስግን። ኮቪድ-19 ንተምሃሮ ደቡብ ኣፍሪቃ ኣብ ክፍሊ ኣቲኻ ምውሳእ ጥራይ ዘይኮነስ፣ እንኮላይ ካብ ቤተ ምርምር ማለት ላቦራቶሪ እዩ ሓጺርዎም። ዩኒቨርሲቲ ጆሃንስበርግ ግን ነዚ ሓጹር እዚ ብኻልእ መንገዲ እዮም ክፈትሕዎ ዝፍትኑ ዘለዉ። ነቶም ናብ ቤተ ምርምር ክኸዱ ዘይከኣሉ ተምሃሮ ድማ ናብ ገዝኦምን ናይ ኢድ ቴሌፎኖምን መጺእዎም ኣሎ። ወኪል ድምፂ ኣሜሪካ ሊንዳ ጊቨታሽ ካብ ደቡብ ኣፍሪቃ ዝለኣኸቶ ጸብጻብ ኣብርሃም ተስፋ ልኡል ተርጒምዎ ኣሎ። ንንባብ ናብ ገብረ ገብረ መድህን። ኣብ ቅድሚ ዓቢ ናይ ቴሌቪዥን ስክሪን ኣብ እዝኖም እዝኒ መስመዒ ሄድሴት ገይሮም ዝረኣዩ ተምሃሮ ደቡብ ኣፍሪካ ኣብ ጸዋታ ኮምፒተር ዘለዉ እዮም ዝመስሉ። እቲ ሓቂ ግን ኣብ ጸዋታ ዘይኮነስ ፍልጠቶም ኣብ ምዕባይን ኣብ ምርምርን እዮም ዘለዉ። እቲ ንኽውንነት ብምስሊ ዘራኽብ ማለት ናይ ቨርቹዋል ሪያሊቲ ናይ ማዕዶ ክፍሊ ምርምር ዩኒቨርሲቲ ጆሃንስበርግ ንተምሃሮ ብዛዕባ ቫይረስን ዋህዮታትን ንኽምርምሩ ዘኽእል እዩ። ኣብቲ ዩኒቨርሲቲ ናይ ዶክትሬት ተምሃሪት ማፎር ፐን እቲ ተኽእሎ ኣዝዩ ሓጋዚ ምዃኑ ትዛረብ። ተምሃሮ ብቐረባ ክምርምሩ፣ ንተኽእሎታት ደቀቕቲ ህዋሳት መላሊሶም ክፍትሹን ፍልጠቶም ከዕብዩን ከም ዝሕግዝ ትዛረብ። ንቤተ ምርምር ብኸምኡ ዝመስል መንገዲ ምቕራብ ድማ ተምሃሮ ምስ ሕጽረት ግዜ ኣብ ቤተ ምርምር ክገብርዎ ዘይኽእሉ ዝነበሩ ሕዚ መላሊሶም ክፍትሹ ሓጊዝዎም ኣሎ። ቅድሚ እቲ ኮቪድ-19 ዝፈጠሮ ክልከላ እውን ቤተ ምርምር ደቡብ ኣፍሪካ ብሰንኪ ጽበትን ሕጽረት ግዜን ንተምሃሮ ሙሉእ ዕድል ዝህብ ኣይነበረን። እዚ ሕጽረት እዚ ግን ሎሚ ብሳላ ተኽእሎታት ቴክኖሎጂ ተፈቲሑ እዩ። ዩኒቨርሲቲ ጆሃንስበርግ ኣሰር ኩባንያ ጉግል ብምኽታል ነቲ ናይ ቨርቹዋል ሪያሊቲ መሳርሒ ከፍርዮ ክኢሉ እዩ። ዋጋ ነፍሲ ወከፍ መስምዒ ሄድሰት ትሕቲ 20 ዶላር ኣሜሪካ እዩ ዝውድእ። ተምሃራይ ሳልሳይ ዓመት ዝኾነ ዛከል ምሽሊ፣ እቲ ተፈጢሩ ዘሎ ሓድሽ ተኽእሎ ግዜን ጉልበትን ንኽቑጥብ ከም ዘኽእሎ ይሕብር። እቲ ዝደልዮ ምርምር ኣብ ገዝኡን ኣብ ዝደልዮ ሰዓትን እሞ ኸዓ ክንዲ ዝደለዮ ግዜን ክምርምር ሓጊዝዎ እዩ ብኣበሃህላ ዛከለ። እቲ ሓድሽ ናይ ቨርቹዋል ሪያሊቲ ንተምሃሮ ሳይንስን ቴክኖሎጂን ብቐረባ ክምርምሩን ኣብቲ ዓውዲ ዘለዎም ኣፍልጦን ፍቕርን ንኸዕብዩን ዝሕግዝ እዩ። ብሕልፊ ኣብ ትሑት መነባብሮ ዝርከቡ ተምሃሮ ድማ እቲ ተኽእሎ ምርምር ከካይዱን ምስ መማህራኖም ዝቐለለ ምውሳእ ክህልዎምን ከኽእል ትጽቢት ይግበር። ካብ ድምፂ ኣሜሪካ ዋሽንግተን ዲሲ ተወልደ ወልደ ገብርኤል፣ ከመይ ኣምሲኹም? እዚ ቀዳመ ሰንበት ዝቐርብ መደብ ሕቶን መልስን እዩ። ብ21፣ 22፣ 31 ሜትር ባንድ ከምኡ እውን ብሳተላይት ብቐጥታ ካብ ዋሽንግተን ዲሲ ዝመሓላለፍ መደብ ቀዳመ ሰንበት ሕቶን መልስን ንሎሚ ቀዳም። ኮቪድ-19 ኣብ ዓለም ካብ እዋን ናብ እዋን እናወሰኸን መልክዑ እናተቓየረን ይኸይድ ኣሎ። ንዕኡ ንምክልኻልን ንሓዋሩ ንምጥፋእን እውን መጽናዕትታትን ምርመራታትን ቀጺሎም ይርከቡ። ነዚ ስዒቡ ድማ ዝተፈላለዩ ክታበታት ተረኺቦም ኣለዉ። ገገሊኦም ድማ ንናይ ባዕሎም ሕጽረታት ክህልዎም ከሎ ክሳብ ሎሚ ውጽኢታውያን ኮይኖም ዝቐጸሉ እውን ኣለዉ። ኩሎም ግን ቫይረስ ኮሮና ኣብ ምክልኻል